ሰላም ንዓኹም ይኹን ክቡራን ክቡራትን ስድራ ቤት ናይዚ ዩቱብ ቻናል። ናይ ሰዓት እዚ ሓፀርቲ ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ጽንሑ። ብዙሓት ሓበሬታታት ኣብ ዩቱብ ክዝርግሑ እንከለዉ ኣቐዲሙ ንዓኹም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ዜናታት ብእዋኑ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ናይ ሰዓቱ ፍሉይ ሓበሬታ ክወስደኩም። ለይቲ ሓደሽቲ ሓበሬታታት ተሰሚዖም ኣለዉ። ፕሬዚዳንት ኣሜሪካ ዶናልድ ትራምፕ ትማል ለይቲ ኣብ ዝሃቦ መግለጺ ዓለም ዘሰንብድ ምዃኑ ተሓቢሩ። እቶም ኢራናውያን ቀጻሊ መራሒ ወይ ኣያቶላ ክገብሩኒ ሓቲቶም ነይሮም፣ ኣነ ግና ኣይደልን ኢለዮም ብምባል ምዝራቦም ብዙሓት ሰባት ተሰንቢዱ። በቲ ካሊእ ወገን ድማ ኣብ ልዕሊ ኢራን ኣንቢሮሞ ዝነበሩ ናይ 5 መዓልቲ ግዜ ገደብ ናብ 10 መዓልቲ ከም ዘናውሕዎ ገሊጾም። ኢራናውያን ብቕልጡፍ ኣብ ስምምዕ ይብጽሑ ክብሉ ኣጠንቂቖም። በቲ ካሊእ ወገን እቲ ኲናት እናተባርዐ ይመጽእ ኣሎ። ሃገራት ማእኸላይ ምብራቕ ዓረብ ብሓባር ብምዃን ብGCC ኣቢለን ኣብ ዝሃብኦ ህጹጽ መግለጺ፣ ፕሬዚዳንት ኣሜሪካ ዶናልድ ትራምፕ ብሕቡእ ድርድር ይገብር ኣለኹ እናበሉ ብተደጋጋሚ ምስ ኢራን ይዛረቡ ኣለዉ እሞ ሃንደበት ንድሕሪት ኢሎም ካብቲ ኲናት ከይወጹ ዝብል ከቢድ ስግኣት ከም ዝኣተዎም ገሊጾም። ዝካየድ ዘሎ ድርድር እንተሃልዩ ንሕና ክንርከብ ኣብ መንጎ ክንኣቱ ኣለና፣ እንተዘይኮይኑ ነዚ ዞባ ናብ ከምዚ ዝኣመሰለ ኲናት ኣእቲኹም ኣይትወጽኡን ክብላ ንፕሬዚዳንት ኣሜሪካ ዶናልድ ትራምፕ ጽኑዕ መጠንቀቕታ ልኢኸን ኣለዋ። እተን ሃገራት ዓረብ ኣብ ከቢድ ስግኣት ከም ዘለዋ እውን ኣይሓብኣን። በቲ ካሊእ ወገን እስራኤል ሕጂ እውን መራሕቲ ኢራን እናሃደነት ከም እትቐትሎም ኣፍሊጣ ኣላ። በቲ ካሊእ ወገን ድማ ናይ ኢራን ሚኒስትር ምክልኻል ኣብ ዘውጽኦ ህጹጽ ኣኼባ ብዛዕባ ሰራዊት እስራኤል ኣብ ዝሃብዎ መግለጺ ኣብ መራኸቢ ብዙሃን ቀዳማይ ርእስቲ ኮይኑ ኣሎ። እሞ እዞም ወታደራዊ ሓለፊ እንታይ ኢሎም ብዛዕባ ሰራዊት እስራኤል፣ እስራኤል እንታይ ኣጋጢምዋ ብዝርዝር ከስምዐኩም እየ። በቲ ካሊእ ወገን ሎሚ መዓልቲ ለይቲ ኣብ ኣሜሪካ ዝተኻየደ ኣኼባ ካቢኔ እቶም ዝተረኸቡ ላዕለዎት ሰብ ስልጣናት ኣሜሪካ ኣብ ዝሃብዎ መግለጺ ብተራ ብተራ ንዕወት ኣለና፣ ተዓዊትና ኢና ዝብሉ ናይ ዓወት መግለጺታት ክህቡ ተሰሚዖም። በቲ ካሊእ ወገን ሚኒስተር ምክልኻል ኣሜሪካ ፒት ሄግሴት ብዛዕባ እቲ ጉዳይ ኣብ ዘመሓላለፎ መልእኽቲ ኣብ ምድሪ ንዕንወት እንተሃለና እኳ መራኸቢ ብዙሃን ኣሜሪካ ንምጽላም ይሰርሑ ኣለዉ ክብሉ ንኣህጉራዊ መራኸቢ ብዙሃን ወቒሱ ኣሎ። እዚኣቶምን ካልኦትን ብዛዕባ እቲ ዞባ ዝምልከቱ ዝርዝር ሓበሬታታት ከስምዐኩም እየ። ብሓባር ኮይና ንከታተሎም። ኲናት ማእኸላይ ምብራቕ ሕጂ እውን ተባሪዑ ይቕጽል ኣሎ። ፕሬዚዳንት ኣሜሪካ ዶናልድ ትራምፕ ኢራን ብዝሓተተትኒ መሰረት ኣንቢረዮ ዝነበርኩ ግዜ ገደብ 5 መዓልቲ ናብ 10 መዓልቲ ኣናዊሐዮ ኣለኹ ብምባል ተዛሪቦም። ኢራን ብወገና ለይቲ ኣብ ዘውጽአቶ መግለጺ ምስቲ ፕሬዚዳንት ዝኾነ ይኹን ዝተዘራረብኩዎን ዝሓተትኩዎን ናይ ግዜ ገደብ ምንዋሕ የለን፣ እቲ ፕሬዚዳንት ምስ ገዛእ ርእሱ ዝዛረብ ዘሎ ክብላ ገሊጸን። ፕሬዚዳንት ሕቡራት መንግስታት ኣሜሪካ ዶናልድ ትራምፕ ኣብ ማሕበራዊ መራኸቢ ብዙሃን ትሩዝ ሶሻል ኣብ ዘስፈርዎ ናይ ሎም ለይቲ ዘይተጸበናዮ መልእኽቲ፣ ኣሜሪካ ኣብ ልዕሊ ኢራን ትካላት ነዳድን ክተካይዶ ዝሓሰበት መጥቃዕቲ ን10 መዓልታት ከም ዘናውሐቶ ገሊጹ። ፕሬዚዳንት ነዚ ውሳነ እዚ ዝወሰደ ካብ ኢራን ኣብ ዝቐረበለይ በጃኻ ኣናውሐልና ዝብል ሕቶ እዩ ክብሉ ተዛሪቦም። ትራምፕ ኣብ መልእኽቶም ካብቲ ብሓሶት ሚድያታት ዝዝርግሑ ግጉይ ሓበሬታታት ብኣንጻሩ ኣብ መንጎ ኣሜሪካን ኢራንን ዝካየድ ዘሎ ድርድር ብጽቡቕ ኩነታት ይኸይድ ኣሎ ክብሉ ንፎከስ ቴሌቪዥን ጣብያ ዘ ፋይቭ ኣብ ዝሃብዎ መግለጺ ተዛሪቦም። ፕሬዚዳንት ዶናልድ ትራምፕ ነዚ ፎከስ ኒውስ እንተተዛረቡ እኳ ዎል ስትሪት ጀርናል ካብ ሰዓታት ኣቐዲሙ ሎሚ ለይቲ ከም ጸብጸቦ መንግስቲ ኢራን ንመጥቃዕትታት ንምክልኻል ትእዛዝ ፕሬዚዳንት ዶናልድ ትራምፕ ዝኾነ ይኹን ቅድመ ምንዋሕ ከም ዘይሓተተ ገሊጹ። ወሲኹ ድማ ሓደ ላዕለዋይ በዓል ስልጣን ኢራን ኣሜሪካ ነቲ ኲናት ደው ንምባል ዘቕረበቶ ናይ ድርድር ሓሳብ ፍትሓውነት ዝጎደሎ ረብሓ ዘይብሉን ሓሳብ እዩ ክብል ሙሉእ ብሙሉእ ብኢራን ውድቂ ከም ዝተገበረ ጸብጻባት ዎል ስትሪት ጆርናል የመልክት። ኢራን ለይቲ ከም ዘፍለጠቶ እቲ ፕሬዚዳንት ካብ ዝሓለፈ መዓልቲ ጀሚሩ ይዛረብ ኣለኹ፣ ይደራደር ኣለኹ እናበለ ብተደጋጋሚ እናተዛረበ ሕጂ ድማ ብዛዕባ ግዜ ገደብ ምንዋሕ ይዛረብ ኣሎ። እቲ ፕሬዚዳንት ብዛዕባ እንታይ ይዛረብ ከም ዘሎ ኣይንፈልጥን፣ ምናልባት እቲ ፕሬዚዳንት ምስ ገዛእ ርእሱ ይዛረብ ይህሉ ይኸውን ክብላ ገሊጸን። እዚ ከምዚ ኢሉ ከሎ ሎሚ ለይቲ ፕሬዚዳንት ዶናልድ ትራምፕ ዝሃብዎ መግለጺ ብዙሓት ህዝብታት ዓለም ኣሰንቢዱ ኣሎ። እዚ ድማ ፕሬዚዳንት ኣሜሪካ ዶናልድ ትራምፕ ኣብ መጀመርታ እቲ ኲናት ብመጥቃዕቲ እስራኤልን ኣሜሪካን ዝተቐተሉ መንፈሳዊ መራሒ ኢራን ኣያቶላ ዓሊ ካሚኔ ተኪኦም ናይ ኢራን ቀዳማይ ሚኒስተር ንክኾኑ ብኢራን ሕቶ ቀሪብሎም ከም ዝነበረ እዩ እቲ ፕሬዚዳንት ዶናልድ ትራምፕ ዝተዛረቡ። ብገሊኦም ዜጋታት ኢራን ንስኻ ናይ ኢራን መንፈሳዊ መራሒ ክንገብረካ ንደሊ ዝብል ሕቶ ቀሪብለይ ነይሩ ዝበሉ ፕሬዚዳንት ዶናልድ ትራምፕ ኣነ ግና ኣይደልን ናትኩም ኣያቶላ ክብል ሓዲገዮ ክብሉ ተዛሪቦም። ትራምፕ ወሲኾም ካብ መራሒ ኢራን ምዃን ዝተሓተ መሪሕነት ስራሕ የለን ብምባል ነቲ ስልጣን ከም ዘሕሰርዎ መራኸቢ ብዙሃን ገሊጾም። ካብ 1989 ክሳብ 2026 ንኢራን ብልዕልና ዝመርሑ ኣያቶላ ካሚኔ ምቕታሎም ስዒቡ ካልኣይ ወዶም ሙጅታባ ኣብ ኣሰር ኣቦኦም ተኪኦም ነቲ መዝነት ምቁጽጻሮም ይፍለጥ። ይፍለጥ። ፕሬዚዳንት ትራምፕ ቅድሚ ሕጂ መራሒ ቬንዙዌላ ኒኮላስ ማዱሮ ኣብ ትሕቲ ቁጽጽር ምእታዎም ስዒቡ ርእሶም መራሒ ቬንዙዌላ ገይሮም ከም ዝሾሙ ይፍለጥ። እዚ ከምዚ ኢሉ ከሎ ኣሜሪካ ብዛዕባ ግዜ ገደብ ምንዋሕ ብፍላይ ድማ ብዛዕባ ድርድር ክትዛረብ እንከላ ኣብ ማእኸላይ ምብራቕ ብዝለዓለ ደረጃ ወታደራዊ ሓይላ እናደለወት ምዃና ስዒቡ ናይ መሬት መጥቃዕቲ ንምግባር ንምድላው ከም ዘመቸዋ ብዙሓት ተንተንቲ ይገልጹ ኣለዉ። ከም ጸብጻብ መራኸቢ ብዙሃን እስራኤል እቲ ኢታማዦር ሹም ኣብ ኣኼባ ጸጥታ ንላዕለዎት ሰበስልጣናት ኣብ ቅድሜና 10 ቀይሕ መብራህትታት ወይ ናይ ሓደጋ ምልክታት ይበርሃ ኣለዋ። ዝዛረቦ ዘለኹ ብዛዕባ ቀሊል ኲናት ኣይኮነን። ሃገርና እስራኤል ኣብ ኩሉ ግንባራት ትዋጋእ ኣላ። ነቲ መጠን ድኻም እቲ ኲናት ብዘይ ዝኾነ ምሕባእ ክንገልጾ ይግባእ። እዚ ዝሕባእ ኣይኮነን። ንዝሓለፉ ዓመታት ኣብ ኲናት ኢና ጸኒሕና። ነዚ ሕጽረት ሰብኣዊ ሓይሊ ንምምላእ ሓድሽ ናይ ውትድርና ምልመላ ሕጊ ብህጹጽ ክወጽእ ኣለዎ ክብሉ ገሊጾም። ናይ ተጠባባቒ ሓይሊ ግዴታ ሕጊ ክጸድቕን ናይ ስሩዕ ውትድርና ግዜ ክናዋሕ ጸቕጢ ገይሮም ኣለዉ ዝበሉ እቲ ዘይተጸበናዮ መግለጺ፣ እዚ ኲናት ኣብ ብዙሓት ግንባራት ኣብ ዝሃለወሉ እዋን ኣብ ናይ እስራኤል ትካል ምክልኻል መዋቕር ዘስዐቦ ከቢድ ጸቕጢ ዘመልክት እዩ ክብሉ ተንተንቲ ይዛረቡ። ብኣንጻሩ ሰራዊት እስራኤል ናብ ወጻኢ ዝገበሮ መጥቃዕቲ ካብ ዝኾነ እዋን ንላዕሊ ተጠናኺሩ ኣሎ። ናይ እስራኤል ቃል ኣቐባሊ ሓይሊ ምክልኻል ብርጋዴር ጀነራል ኤፊ ዴፍሪ ኣብ ዝሃብዎ ናይ ቪድዮ መግለጺ ከም ዝገለጾ፣ ሎሚ ለይቲ ናይ ላዕለዎት መራሕቲ ሰራዊት ኢራን ዕላማ ዝገበረ ናይ ምውጋእ መጥቃዕቲ ወፍሪ ተጠናኺሩ ክቕጽል እዩ ክብል ኣፍሊጡ። እዚ መግለጺ ዝተዋህበ ናይ ኢራን ኣብዮታዊ ዘብ IRGC ሓለቓ ናይ ባሕሪ ሓይሊ ዓሊ ረዛ ታንግሪሲ ኣብ ከተማ ባንደር ዓባስ ብዝተፈጸምዎ ከቢድ ሃንደበታዊ መጥቃዕቲ ትማሊ መዓልቲ ምቕታሎም ስዒቡ እዩ። እቲ ጀነራል ንእስራኤል ዘስግእ ዝኾነ ኣካል እናሃደነን ብዘየቋርጽ ንኽሞት ምግባርን ንቕጽለሉ ኢና ብምባል ኣሜሪካ ድርድር እናበለት ካብ ዘለቶ ሕቖ ንሕና የብልናን፣ ሕጂ እውን መራሒ ኢራን ምህዳንን ምቕታልን ንቕጽል ኣለና ኢሎም። ወሲኾም እቶም ቃል ኣቐባሊ ከም ዝገለጽዎ እስራኤል ኣብዚ ኲናት ክሳብ ሕጂ ልዕሊ 1000 ናይ ኢራን መሳርሒ ኲናት ዝሰርሑ ትካላት ብቦምብ መጥቃዕቲ ኣዕንያ ኣላ። እዚ መጥቃዕቲ እዚ ብፍላይ ሚሳይላት፣ ኣዕነውቲ ድሮናትን ከምኡ እውን ናይ ምክልኻል ስርዓት ዘፍርዩ ግዙፋት ትካላት ዕላማ ዝገበረ ክኸውን ከሎ፣ ካብ ቀንዲ መፍረይታት ሓሊፉ ኣብ ትሕቲ ንኡስ ተወከልቲ ንሰራዊት ኢራን ዝሰርሕ ንእሽቶ ትካላት እውን ዕላማ ዝገበረ እዩ ተባሂሉ። እዚ ሓቂ እዚ ብተግባር ዘርእዩ ድማ ስትራቴጂ እስራኤል ካብ ስሩዕ ኲናት ሓሊፉ ቁጠባውን ወታደራውን መሰረተ ልምዓት ኢራን ሙሉእ ብሙሉእ ንምዕናው ዝተወሰነ ከቢድ መጥቃዕቲ ምዃኑ እዩ። እዚ ከምዚ ኢሉ ከሎ ፍሉይ ልኡኽ ኣሜሪካ ስቲቭ ዊትኮፍ ኣብ ዋይት ሃውስ ኣብ ዝተኻየደ ኣኼባ ካቢኔ ሎሚ ለይቲ ኣብ ዝገበሮ መደረ ኢራን ኣሜሪካ ዘቕረበቶ ናይ 15 ነጥብታት ናይ ኲናት ደው ምባልን ውጥንን ካብ ምቕባልን ካብ ምትግባርን ወጻኢ ካሊእ ዝኾነ ይኹን ዓቕሚ የብላን ብምባል እዚ ውሳነ ናይ ለውጢ ምዕራፍ ተረዲኣ ካብ ሞትን ዕንወትን ወጻኢ ካሊእ ኣማራጺ ከም ዘይብላ ክትኣምን እንተኽኢላ እቲ ስምምዕ ንህዝቢ ኢራን ንማእኸላይ ምብራቕን ንዝበለ ዓለምን ዓብዪ ዕረፍቲ ዝኸውን እዩ ክብል ገሊጹ። ዊትኮፍ ብውሕሉሉ ክዛረብ እንከሎ ኢራን ነዚ 15 ነጥብታት ዘለዎ ናይ ድርድር መደብ ንኣደራደርቲ ፓኪስታን ቀሪብላ ክሳብ ሕጂ ጽኑዕ ኣውንታዊ መልሲ ኣይሃበትን ኢሉ። ዋና ስትራቴጂ ኢራን ሓደ ድኹም ፕሬዚዳንት ኣሜሪካ ናብ ስልጣን ክሳብ ዝመጽእ ግዜ ምግዛኡ ነይሩ። እዚ ኣካይዳ እዚ ግና ፈጺሙ ጌጋን ናብ ከቢድ ዕንወትን ዘእትው እዩ። ሕጂ ዘሎ ፕሬዚዳንት ኣዝዩ ሓያልን ለባምን እዩ ብምባል ንፕሬዚዳንት ትራምፕ ወዲሱ። ዊትኮፍ ብዛዕባ ኒውክሌር መሳርሒታት ኣብ ዝገለጾ ኢራን ኒውክሌር መሳርሒ ክትዕጠቕ የብላን፣ ሓደ ሰብ ፈንጂ ተዓጢቑ ኣብ ዝተጸበበ ሱፐር ማርኬት ኣትዩ ቁሩብ ሰባት ክቐትል እንከሎ ኣዝዩ ዘሕዝን ሓደጋ እዩ። እቲ ዝተዓጠቐ ፈንጂ ግና ብሓንሳብ ብዓሰርተታት ኣሽሓት ዝቑጸር ሰባት ክቐትል ዝኽእል ኒውክሌራዊ መሳርሒ እንተዝኸውን ከ እንታይ ክፍጠር ከም ዝኽእል ሕሰብዎ ብምባል ከቢድ መጠንቀቕታ ሂቡ። ወሲኹ ድማ ሚኒስተር ጉዳያት ወጻኢ ማርኮ ሩቢዮ ብወገኖም ኢራን ኒውክሌር መሳርሒ እንተተዓጢቓ ኣብ መጻኢ ብሚልዮናት ዝቑጸሩ ኣሜሪካውያን ንምቕታል ትሓስብ እያ። ስለዚ ሕጂ ዝካየድ ዘሎ ኲናት ፍትሓዊ እዩ ክብሉ ተዛሪቦም። ኣብዚ ኣኼባ ካቢኔ ፕሬዚዳንት ዶናልድ ትራምፕ ጣልቃ ብምእታው ንቀዳማይ ሚኒስተር ጉዳያት ወጻኢ ኣንቶኒ ብሊንከን እቲ ዝሓለፈ ምምሕዳር ልክዕ ከምቲ ንሕና ሕጂ ንገብሮ ዘለና ንኢራን ክወቅዕ ነይርዎ። ሽዑ ክውቃዕ ዝነበሮ ኢራን ቀጢላ እያ፣ ሕጂ ኣብ ከቢድ ሽግር ኣቲና ኣለና ክብሉ ተዛሪቦም። ብሊንከን ግና ትማሊ ኣብ ዝሃቦ መግለጺ ንፖሊሲ ኲናት ምምሕዳር ትራምፕ ብትሪ ብምንቃፍ ቁጠባዊ ፋይናንስ ዓለም እናተሃወኸ ኣብ ዘለወሉ እዋን ትራምፕ ዓወት ኣዊጁ ክብል ነቲ ኲናት ብሓጺር ክዓጽዎ ይኽእሉ እዮም ክብል ተንብዩ። ኣብ መወዳእታ እቲ ኣኼባ ድማ ሚኒስተር ምክልኻል ፒት ሄግሴት ኣሜሪካ ንኢራን ብምትእምማን ትዕወት ኣላ፣ መራኸቢ ብዙሃን ግና ኣብ ልዕሊ ኣሜሪካ ናይ ሓሶት ጸብጻባት እናቕረባ ንምጽላም ይሰርሓ ኣለዋ ብምባል ንመራኸቢ ብዙሃን ወቒሱ። ካብ ድሕሪት ነፍሲ ወከፍ ሓሶት ዜና ሓደገኛ መልእኽቲ ዘመሓላልፍ ናይ F-35 ተዋጋኢት ጀት ኣብራሪ ኣሎ። ንሚድያ ዘመሓላልፎ መልእኽቲ ጸብጻብኩም ኣዐርዩ፣ እንተዘይኮይንኩም ክትጠዓሱ ኢኹም ክብል ሚኒስተር ምክልኻል ኣብ ልዕሊ መራኸቢ ብዙሃን ወቒሱ። ምምሕዳር ትራምፕ ኣብ መወዳእታ እቲ ኲናት ብሉጽ ተዓዋቲ ከም ዝኸውን ብተደጋጋሚ እንተተዘረበ እኳ ኣብ መሬት ግና ንኢራን ንድርድር እናጸውዐ፣ ኢራን ድማ ነቲ ዝቐረበላ ናይ ድርድር ሕቶ ሙሉእ ብሙሉእ ውድቂ ትገብሮ ምህላዋ ይቕጽል ኣሎ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዛ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።